ሰላም ክቡራትን ክቡራንን ተኸታተልትና፣ ንሎሚ ክልተ ሕቶታት ክንምልሰን ቀሪብና ኢና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ ዝዕድመኩም ኤፍሬም ግደ። ሰናይ ምክትታል ድማ ይግበረልና። እታ ቀዳመይቲ ዝበጽሓትና ሕቶ ከምዚያ ትብል፣ መዓልታዊ ኣብ ዝገብሮ ንጥፈታተይ ናይ ምዝካር ዓቕመይ እናተዳኸመ ይመጽእ ኣሎ። ጸገመይ ምስቲ ከም ሕማም ምርሳዕ ወይ ዳይመንሽያ ዝጥቀስ ዝተኣሳሰር ከይከውን ስክፍታይ ልዑል እዩ ዘሎ። ቅድሚ ናብ ሓኪም ምኻደይ ኣፈናዊ ሓበሬታ ምእንቲ ክህልወኒ፣ እዚ ሕማም ምርሳዕ ወይ ዳይመንሽያ ክትከላኸሎ ይከኣል ድዩ? በጃኹም ምኽርኹም ሃቡኒ። ተፈርየ፣ ኣድራሻይ ንዓኹም ጥራሕ። ብዛዕባ ዳይመንሽያ ወይ ሕማም ምርሳዕ ተወኪስና እዚ ዝስዕብ መልሲ ንህበካ ኣለና። መልሱ እወ፣ ብመጠኑ ክትከላኸሎ ትኽእል ኢኻ ዝብል እዩ። እንተኾነ ብኸመይ ኣገባብ ንዝብል ዝተፈላለዩ መጽናዕትታት ይካየዱ ኣለዉ። ሓደ መገዲ ካብ ተወርሶ ዝብገስ እዩ። ዳይመንሽያ ወይ ሕማም ምርሳዕ ኣብ ዘለዎም ሰባት ዝስራሕ ሓደ ፕሮቲን ኣሎ። እዚ ፕሮቲን እዚ ኣብ ኩላትና ካብ ዝርከቡ ኣምሎይድ ዝበሃሉ ፕሮቲን ዝምስራሕ እዩ። ሕማም ምርሳዕ ኣብ ዘለዎም ሰባት ድማ እዚ ፕሮቲን እዚ ብኤንዛይም ኣብ ዘይቦትኡ ይቕርቀርን ኣቃጸልቲ ነገራት ኣብ ሓንጎል ክእክብ ይጅምርን። ብኡ ንብኡ ድማ ነቶም ኣብ ሕማም ምርሳዕ ከም ቀንዲ ምልክታት ስነ ሕማም ዝኾኑ ጽሕግን ጽላትን ይቕውም። እዚ ስለምንታይ የጋጥም ክሳብ ሕጂ ተኻይዱ ብዘሎ መጽናዕቲ ብልክዕ ንጹር ኣይኮነን። ነዚ ንምፍላጥ ብዙሓት ሊቃውንቲ ተወሳኺ መጽናዕትታት የካይዱ ኣለዉ። ካብ ግዜ ናብ ግዜ ድማ ዝተፈላለዩ ውጽኢት እውን ይረኽቡ ኣለዉ። ነዚ ዝፍውሱ መድሃኒት ንምስራሕ ብኽልተ መገዲ ይፍተን ኣሎን ተፈቲኑን። ሓደ ነቶም ነቲ ፕሮቲን ኣብ ዘይቦትኡ ዘላግቡ ኤንዛይም ብምዕጋት ምቋም ናይ ጽላት ምውጋድ ክኸውን እንከሎ፣ እቲ ካልኣይ ድማ ነቶም ሓንሳብ ዝቖሙ ኩምራ ፕሮቲን ዝሰብር ስርዓተ ምክልኻል ምኹስኳስ እዩ። እዞም ጽላታት ንዘለዎም ሰባት ዝሓሸ ሕክምናዊ ኣገባብ ክሳብ ዝብጻሕ ክግበር ዝኽእል ሓገዝ ብዙሕ ኣይኮነን። ኣብ ዝሓለፋ ሒደት ዓመታት ግን ተበጺሑ ዘሎ ውጽኢት ተስፋ ዝህብ እዩ። ብፍላይ ከኣ ምስ ክኢላ ስነ ኣእምሮ ምልዛብ ኣዝዩ ወሳኒ እዩ። ኣመጋግባ እውን ተራ ከም ዘለዎ ይንገር እዩ። ከምቲ ሓሲብካሉ ዘለኻ ክቡር ሓውና፣ ናብ ሓኪም ምኻድ እምበኣር እቲ ዝበለጸ እዩ። ስለዚ ግዜ ከይቀተልካ እንከለኻ ናብ ሕክምና ኺድ። ብምሉእ ጸገምካ ድማ ጓሕጒሕካ ንገሮ። እዚ ወድሓንካ። ስሩዕ ድቃስ የብለይን። ኣብ ገዛ ኩሉ ሰብ ልዋሙ እናጨለጠ ቀባሕባሕ ክብልን ክዕዘብን ነዊሕ እዋን ይሕልፍ። ናይዚ ጠንቅስ እንታይ ኮን ይኸውን? እንታይ እንተገበርኩ ካብዚ ክናገፍ ዝኽእል? መሓመድ ስዒዴ ካብ ስዑዲ ዓረብ። ድቃስ ምሉእ ብምሉእ ባህርያዊ ንጥፈት እዩ። ዳርጋ ሓደ ሲሶ ካብ መዋእልና ብድቃስ ኢና ነሕልፎ። ናይ ድቃስ ሰዓታት ከኣ ካብ ሰብ ናብ ሰብ ይፈላለ እዩ። ስለዚ ሰዓታት ድቃሰይ ውሑድ ኢልካ ኣይትሻቐል። ዋላ ናትካ ናይ ድቃስ ጠለብ ካብ መዓልቲ ናብ መዓልቲ ይፈላለ። ገለ እዋን ውሑድ ሰዓታት ደቂስካ ዕግበት ክስምዓካ ይኽእል እዩ። ካልእ ግዜ ኸኣ ንውሕ ዝበለ ሰዓታት ድቃስ ከድልየካ ይኽእል። ከከም ኩነታት እዩ። ሕጉስ ህይወት ክህልወካ፣ ንጡፍ ስራሕ ከተሰላስልን ሓንጎልካ ክሕደስን ድቃስ ኣዝዩ ኣገዳሲ እዩ። ዘይስሩዕ ድቃስ ምልክት ሕማም ጸቕጢ እዩ። ኣብ ሓጺር እዋን እንተዘይተኣልዩ ኸኣ ሕልኽላኽ ጥዕናዊ ጸገም ከስዕበልካ ይኽእል እዩ። ምምዝባል ድቃስ ብዙሕ መልክዕ ኣለዎ። ሓደ፣ ድቃስ ፍጹም ይኣብየካ። ክልተ፣ ካብ ድቃስካ ትበራበር እሞ ተመሊስካ ምድቃስ ትስእን። ሰለስተ፣ ዘይስሩዕ ድቃስ ምስ ድኻም ድማ ይስምዓካ ወይ ይህልወካ። እስከ ካልእ ኸ ንርአ ብዛዕባ ግዝያዊ ምምዝባል ድቃስ። ሰባት ካብቲ ልሙድ ኣገባብ ድቃሶም ክቕይሩ እንከለዉ ዘጓንፎም ጸገም እዩ። እዚ ብእብረ ናይ ዝሰርሑ ሰባት ጸገም እዩ። ንውሕ ንዝበለ እዋን ጸገም እንተጓኒፍካ ግን ሱር ዝሰደደ ጸገም ክኸውን ተኽእሎ ስለ ዘለዎ ናብ ሕክምና ኺድ። ናብ መዳቕሶና ክንከይድ እንከለና ከም ህጻናት ንምድቃስ ጥራይ ዘይኮነስ ነቲ ንጽባሓይቱ ከነሰላስሎ ዝወጠንናዮ ስራሕ ኣብ ግምት ብምእታው እዩ። ስለ ዝኾነ ኸኣ ሰዓታት ድቃስና ዝውሰን ብጠለብ ሰብነትና ዘይኮነ ብጾር መዓልታዊ ንጥፈታትናን መደብናን ዝጽሎ እዩ። ሓንቲ ክንመኽረካን ክትወስዶ ዘለካን ስጉምቲ ክንሕብረካ። ኣብ እዋን ስራሕ ኣሞንጊኻ ተዕርፍ እንተኾንካ፣ ለይቲ ልዋም ዘለዎ ድቃስ ንኽትድቅስ ዓቢ እጃም ኣለዎ። ስለዚ ኣሞንጊኻ ቀም ምባል ኣዘውትር። ካልእ ካብ ልምዲ ምንጋፍ እዩ። ልዋም ድቃስ ንምርካብ ካብ ዝሕግዙ ሜላታት ሓደ ቀትሪ ቀም ምባል እዩ። ቀትሪ ዝድቅስ ሰብ ሃካይ እዩ ዝብል ብሂል ትኣምነሉ እንተኾንካ፣ ዋላ ደኺምካ ከለኻ ኣይትድቅስን ኢኻ። ናይ ቀትሪ ድኻም ለይቲ ልዋም ድቃስ ንኽትረክብ ዓቢ ዕንቅፋት እዩ። ቀትሪ ን20 ደቓይቕ ቀም እንተቢልካ ግን ዳርጋ 2 ሰዓታት ዝደቀስካ እዩ። ኣስተብህለሉ። ኣገባብ ኣመጋግባ እውን ተራ ኣለዎ። መግቢ ኣብ ድቃስ ተራ ከም ዘለዎ ፍሉጥ እዩ። ንኣብነት ቡን፣ ሻሂ፣ ኮካን ካካዎን ትሕዝቶ ዘለዎ መግቢ ካብ ምውሳድ ክትቁጠብ ኣለካ ኣብ ግዜ ድቃስ። ልዑል ቫይታሚን ቢ ትሕዝቶ ዘለዎም ዓይነታት መግቢ ምህላኽ እውን ሓጋዚ እዩ። መዓልታዊ እተህልኾ መግብኻ ትሕዝቶ ቫይታሚኑ ትሑት እንተኾይኑ ከም ጠንቂ ዘይስሩዕ ድቃስ ይግለጽ እዩ። ሽኮራዊ መግቢ ካብ ምህላኽ እውን ተቖጠብ። ባኒ፣ ቅጫን ፍረታትን ምውሳድ ተመራጺ እዩ። ቅድሚ ድቃስካ 2 ሰዓታት ኣቢልካ ኣቐዲምካ ማለት እዩ ተደረር። ብድሕሪኡ 2 ሰዓት ጽናሕ፣ ሽዑ ደቅስ። ምኽንያቱ ቁሩብ ስለ ዝሓቅቕ እቲ መግቢ። ካልእ እውን ቅድሚ ምድቃስካ ቀጻልነት ዘለዎ ስሩዕ ልምዲ ኣማዕቢልካ ዳሕራይ እንተ ደኣ ኣቋሪጽካዮ ድቃስካ ክመዛበል ይኽእል እዩ። ገለ ካብቲ ልምድታት እዚ ክመስል ይኽእል እዩ። ነብስኻ ምሕጻብ፣ ኩሉ ክዳውንትኻ ኣውጺእኻ ምድቃስ፣ መጽሓፍ ምንባብ፣ ሙዚቃ ምስማዕ፣ ሬድዮ ምስማዕ፣ ገለ ዝቐየርካዮ ንጥፈታት እንተሎ ናብኡ ንምምላስ ከጸግመካ ይኽእል እዩ። ግን ኣይትጨነቐሉ። ምቕያር ናይ ቦታ እውን ወሳኒ እዩ። ኣብ ሓደ ውሱን ቦታ ውሱን ንጥፈታት ተሰላስል እንተኾንካ፣ ናብኡ ምስ ትመጽእ ነቲ እተሰላስሎ ዝነበርካ ንጥፈት ወይ ድቃስ ስለ ዘዘኻኽረካ ንኽትፍጽሞ ይድርኸካ እዩ። ስለዚ ቦታ መደቀሲኻ ኣይትቐያይር። ካልእ እውን ክትድቅስ ከለኻ ጸጽቡቑ እናሓሰብካ ደቅስ። ኣካላዊ ምንቅስቓስ ንኽትድቅስ ሓጋዚ ስለ ዝኾነ፣ ድቃስ እንተ ኣቢካ ቅድሚ ናብ ዓራት ምኻድካ ቁሩብ ዘብዘብ በል፣ ሽዑ ድቃስ ክመጸካ ይኽእል እዩ። ካልእ ኣብ መወዳእታ ክንብለካ እንደሊ፣ ድቃስ እንተ ኣቢካ ብሓሳብ ንድሕሪት ብምምላስ ንሕሉፍ እወታዊ ህይወትካ ዘክር። እትድቅሰሉን ካብ ድቃስ እትትስኣሉን ሰዓታት መደብ ኣውጽእ። በዚ እተጠቕሰ ፈተነታት እንተ ዘይተፈቲሕልካ ግን ናብ ሓኪም ኪድ፣ ሽግርካ ኣካፍሎ። እዚ ወድሓንካ። ክቡራትን ክቡራንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና በብዘለናዮ።